ምዕራፍ 23፣ ግብዝና መምሃራን ሕግን ፈሪሳውያን። ቁጽሪ 1። ድሕሪ እዚ ኸኣ ኢየሱስ ነቶም ህዝብን ንደቂ መዛሙርቱን ተዛረቦም ከምዚ ኢሉ፣ ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልዉን፣ ግናኸ ይብሉ ደኣ እምበር ኣይገብሩን እዮም እሞ፣ ከምቲ ግብሮም ኣይትግበሩ። ከቢድን ምጽዋሩ ዘይምችውን ጾር ጠሚሮም ንሰብ ኣብ ክሳዱ የሰክምዎ፣ ባዕላቶም ግና በጻብዖም ክትንክይዎ እኳ ኣይፈትዉን። ኩሉ ግብሮም ሰብ ምእንቲ ክርእዮም ይገብሩ፣ ክታባውቶም የግፍሑ፣ ዘፈር ክዳውንቶም እውን የንውሑ። ኣብ ምሳሕ ስፍራ ክብሪ፣ ኣብ ቤት ጸሎቶም ድማ ኣብ ኣውራ ምቕማጥ ይቕመጡ። ኣብ ዕዳጋ ክሳለምዎም፣ ብሰብ እውን መምሃራን ክበሃሉ ይፈትዉ። ንስኻትኩም ግና መምህርኩም ሓደ እዩ እሞ፣ መምሃራን ኣይትበሃሉ። ንስኻትኩምሲ ኩልኹም ኣሕዋት ኢኹም። ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ፣ ኣብ ምድሪ ንሓደ እኳ ኣቦይ ኣይትበሉ። መራሒኹም ሓደ እዩ፣ ንሱ ኸኣ ክርስቶስ እዩ እሞ፣ ንስኻትኩምሲ መራሕቲ ኣይትበሃሉ። እቲ ካባኻትኩም ዝበልጽሲ ግዙእኩም ይኹን። ርእሱ ዘለዓለ ክሓስር፣ ርእሱ ዘትሓተ ኸኣ ልዕል ክብል እዩ። መምሃራን ሕግን ፈሪሳውያንን ከም ዝተወቕሱ። ቁጽሪ 13። ኣቱም ግቡዛት ጸሓፍትን ፈሪሳውያንን፣ መንግስተ ሰማያት ንሰብ ዝተዓጽውሉ ንርእስኹም ኣይትኣትውዋን፣ ነቶም ክኣትውዋ ዝደልዩ ድማ ክኣትዉ ኣይትሓድግዎምን ኢኹም እሞ ወይልኹም። ቁጽሪ 14። ኣቱም ግቡዛት ጸሓፍትን ፈሪሳውያንን፣ ቤት መበለታት ትበልዑ፣ ንምኽንያቱ ጸሎት ተንውሑ ኣለኹም። ስለዚ ዝገደደ ፍርዲ ክትቅበሉ ኢኹም እሞ ወይልኹም። ቁጽሪ 15። ኣቱም ግቡዛት ጸሓፍትን ፈሪሳውያንን፣ ሓደ ጵርስሌት ክትገብሩ ባሕርን ምድርን ትዞሩ፣ ምስ ኮነ ኸኣ ክዓበትኩም ወዲ ገሃነም ትገብርዎ ኢኹም እሞ ወይልኹም። ቁጽሪ 16። ኣቱም ብቤት መቕደስ ዝምሕል ደሓን እዩ፣ ብወርቂ ቤት መቕደስ ንዝምሕል ግና መሓላ ይኾኖ እትብሉ ዕዉራት መራሕቲ ወይልኹም። ኣቱም ደናቑርትን ዕዉራትን፣ ኣየናይ ይዓቢ? ወርቂ ዶ ወይስ እታ ንወርቂ እትቕድሶ ቤት መቕደስ? ብመሰውኢ ዝምሕል ደሓን እዩ፣ በቲ ኣብ ርእሲኡ ዘሎ ቁርባን ዝምሕል ግና መሓላ ይኾኖ ትብሉ። ኣቱም ደናቑርትን ዕዉራትን፣ ኣየናይ ይዓቢ? ቁርባን ዶ ወይስ እቲ ንቁርባን ዝቕድሶ መሰውኢ? እምበኣርስከ እቲ ብመሰውኢ ዝምሕል ብእኡን ኣብ ልዕሊኡ ብዘሎ ኩሉን ይምሕል ኣሎ። እቲ ብቤት መቕደስ ዝምሕል ከኣ ብእኡን በቲ ኣብኡ ዝነብርን ይምሕል ኣሎ። እቲ ብሰማይ ዝምሕል ብዝፋን ኣምላኽን በቲ ኣብኡ ዝቕመጥን እዩ ዝምሕል። ቁጽሪ 23። ኣቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳም፣ ካብ ሽላን ካብ ከሙን ዕሽር ተውጽኡ። እቲ ኣብ ሕጊ ዘሎ ኣውራ ነገር ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ ወይልኹም። እዚ ምግባር እቲ እውን ዘይምሕዳግ ይግባእ። ኣቱም ቃርማ ተጽርዩ፣ ግመል ከኣ እትውሕጡ ዕዉራት መራሕቲ። ቁጽሪ 25። ኣቱም ግቡዛት ጸሓፍትን ፈሪሳውያንን፣ ዝባን ዋንጫ መሬትን ጻሕልን ትሓጽቡ፣ ውሽጡ ግና ክትርን ስስዐን ምሉእ እዩ እሞ ወይልኹም። ኣታ ዕዉር ፈሪሳዊ፣ ነቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጡ ኣጽርዮ። ቁጽሪ 27። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይልኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጻን ምሉእ እዩ። ቁጽሪ 29። ኣቱም ግቡዛት ጸሓፍትን ፈሪሳውያንን፣ መቓብር ነቢያት ትሰርሑ፣ መቓብር ጻድቃን እውን ትስልሙ ኣለኹም እሞ ወይልኹም። ብዘመን ኣቦታትና ኔርና እንተ ንኸውንሲ፣ ኣብቲ ደም ነቢያት ኣይምተጸንበርናን ትብሉ ኣለኹም። እምበኣርስከ ደቂ ቀተልቲ ነቢያት ምዃንኩም ባዕልኻትኩም ትምስክሩ ኣለኹም። ንስኻትኩም እውን መስፈር ኣቦታትኩም መልኡ። ኣቱም ኣትማን ውሉድ እቲ መንደላይ ተመን፣ ከመይ ጌርኩም ከ ካብ ፍርዲ ገሃነም ክትመልቁ? ስለዚ እንሆ ነቢያትን ጠቢባን ጸሓፍትን እልእኸልኩም ኣለኹ። ንገሊኦም ትቐትሉን ትሰቕሉን፣ ንገሊኦም ከኣ ኣብ ቤት ጸሎትኩም ትገርፉ፣ ካብ ዓዲ ናብ ዓዲ እውን ትሰጉዎም ኣለኹም። እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤት መቕደስን መሰውእን ዝቐተልኩምዎ ዘካርያስ ወዲ በራካያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ። እዚ ኩሉ ነዚ ወለዶ እዚ ከም ዝበጽሖ ብሓቂ ይብለኩም ኣለኹ። ንየሩሳሌም ዝተዋህበ ስምዕታ። ቁጽሪ 37። የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኹ ብእምኒ እትጭፍልቒ፣ ከምቲ ደርሆ ንጫጩታ ኣብ ትሕቲ ኣኽናፋ እትእክቦም፣ ክንደይ ክሳዕከ ንደቅኺ ክእክቦም ዘይደለኹ እሞ ኣበይኹም። ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ።